زقرم እግዚአብሔር መገረም ዝኾነ ስምካን ባርከካን መስግነ ካን አሎና ዘይተጸበናዮ ዘገርም ነገር ምስ ገበርካስ ወረድካ አኽራን ኣብ ቅድሜኻ ነነ ይበሉ ጎይታ ኢየሱስ ክርስቶስ ስም ጎይታ የኽብርህ በካለኹ ስለ መንፈስካን ስለ ኃይልኻን ንዓኻ ክብርን ህባለና ብሽም ኢየሱስ ክርስቶስ ስለ ዘገልግለና ዘሎ መንፈስካ ጎይታስ መንፈስ እዩ ኣብቲ ንሱ ጎይታ ዝኾነሉ ሓርነት ኣሎ ከም ዝተባለ ስለ ስምዓና ዘሎ ሓርነት ንኽብረካ ኣሎና ብጎይታ ኢየሱስ ክርስቶስ ስም ናይ መንፈስካ ሓይሊ መመሊሱ ኢንተንሲፋይ ክኸውን ክብርትዕ ብሽም ኢየሱስ ክርስቶስ ይጽልለኹ بيسوس ክርስቶስ ስም ንቃልካ ክንመቅል ክካለና بيسوس ክርስቶስ ስም ሓይል ሃበና መንፈስካ ማእከልና ስለ ዘሎ ክብር ይባል ከም ትባርኻ ዛቦታ እዚ አስክንደይ ተፍርህ ያዝበሎ ናይ ክብር መንፈስ ማእከልና ስለ ዘሎ ክብር ንህበካ ማክሮስትራድ ማሳይ ክራጃባ ካላላ መንፈስካ ደጊሙ ከገልግለና بيسوس ክርስቶስ ስም ሕሊፈ ባለኹ بيسوس ክርስቶስ ስም نتاع ጓኖት ከተህድ ብሽም ኢየሱስ ይጽል ጎይታ بيسوس ክርስቶስ ስም ሁሉ ድምጽታት ጸጥ ከተብል ጽልለኹ ክብርኻ ግን ማእከልና ይግዛ ኃይልኻ ማእከልና ይበርትዕ بيسوس ክርስቶስ ስም እቲ ብወይኒ አልባሱ ዝቀይሕ እግዚአብሔር ቅልጽመ ይረዳእትኒ ዝበልካ ጎይታ ቅልጽም ቃጥራይ ከገልግል ጽልለኹ ኃይልኻ ቃጥራይ ከገልግል ጽልለኹ ክብር ሁሉ ንዓኻ ይኹን ጎይታ ብሽም ኢየሱስ ክርስቶስ ጉባኤና ሕሊፍና ደጊምና ንህባለና ብጎይታ በኢየሱስ ክርስቶስ ስም አሜን እግዚአብሔር ይመስገን ከመይቀን ይሁን አምላክ ዝተመስገነ ይሁን ለማዓንቲ ካብ ቃል እግዚአብሔር ንመሃሪና አምላክ ይመስገን ብዛዕባ ናይ እግዚአብሔር ቃል እግዚአብሔር ይመስገን ክንሓስብ ከለና አምላክ ዝተመስገነ ይሁን እግዚአብሔር መንፈስ እዩ አምላክ ይመስገን እግዚአብሔር እንታይ መንፈስ እዩ እግዚአብሔር ይመስገን አብትንሱ መንፈሱ ጎይታ ዝኾነሉ ቦታ ይብለና ናይ እግዚአብሔር ቃል ድማ እንታይ ያለው ሓርነት አለው ይብል አምላክ ይመስገን ጎይታስ መንፈስ እዩ ኢሉ ጳውሎስ ንሰብ ቆሮንጦስ ክነግሮም ከሎ እግዚአብሔር ይመስገን ጎይታ እንታይ ኢልዎም መንፈስ እዩ ኢልዎም እስራኤላውያን ሓደ ካብቲ ሽጎርዎ ነበሩ እቶም ኣብ ከባቢኦም ዝነበሩ አሕዛብ ዝረአ ነገር ስለ ዝነበሮም ሶም ከዓ ዝረአ ነገር ክህልዎም ይደልዩ ነይሮም ኖርማሊ ሰባት ኣእምሮና ዝረአ ነገር ናይ ምድላይ ተንደንሲ ወይ ከዓ ከም ዓይነት አካይዳ ንርኢና ማለት እዩ እግዚአብሔር ግና ንልብ ሰብ ንመንፈስ ሰብ ይሕሹኽ ዝብል እግዚአብሔር ይመስገን ንልብ ሰብ ንመንፈስ ሰብ እንታይ ይገብር የበርትዕ እግዚአብሔር ይመስገን ይሕይል አምላክ ይመስገን ቃል አምላክ ክነግረና ከሎ ከምዚ ኢሉ ኣብ ምሳሌ ምዕራፍ 10 መብራህት እግዚአብሔር ሲ መንፈስ ሰብ ይሉ መብራህት እግዚአብሔር እንታይ ይሉ መንፈስ ሰብ ይብለና እጂ እንታይ ማለት እዩ እግዚአብሔር ሲ ከብርህ ምስ ደለየ ቀደም ከምዚ መብራህት ይኮነን ማለት እዩ ስለዚህ ሓንቲ ንእሽተይ ቀንዴል ጌርካ ተብርህ ማለት እዩ መብራህት እግዚአብሔር መንፈስ ሰብ እዩ ብናይ ሰብ መንፈስ ጌር እዩ ንኹሉ ስጉኡ ዘብርሆ ማለት እዩ ንኹሉ አእምሮ ዝፍትሾ አምላክ ዝተመስገነ ይኹን በቲ ናይ መንፈሱ ጌር እዩ ዝኣቱ ማለት እዩ እግዚአብሔር ብመንፈስ ይጅምር ማለት እዩ እግዚአብሔር ይመስገን መብራህት እግዚአብሔር እንታይ ይብለና መንፈስ ሰብ ይሉ ብኡ ጌሩኻ እንታይ ገብሮ ብዘሎ ውሻጠ ይጉርግሮ እግዚአብሔር ይመስገን ስለዚህ ናይ እግዚአብሔር
برهان ناي እግዚአብሔር ነገር ኣብ ምንታይ ዝመጽእ ኩሉ ግዜ ኣብ መንፈስ ናይ ሰብ ይዝመጽእ ብመልክዕ ትምህርቲ ጌርና ክንርኢና እግዚአብሔር ይመስገን ቀሲልና መብራት እግዚአብሔር መንፈስ ሰብ ንጉስ ዘሎ ውሻ ጠልብ ድማ እንታይ ይገብሮ ኢሉ ይምርምሮ ወይ ካ ይጉርጉሮ ይብለና ሰርች ይገብሮ እግዚአብሔር ክፍትሾ ከሎ ክዛረቦ ከሎ ብርሃን ክቦ ከሎ ሓይሊ ክቦ ከሎ ከበርትዖ ክጸናንዖ ከሎ እግዚአብሔር ካብ ምንታይ ይጅምር ማለት እዩ ካብ ውሽጢ ይጅምር ማለት እዩ ሕራብ ዓድና ሰብ መይቱ እንታይ ካ ትገብሮ ኣይተጸናንዖን ኢኻ ትድብሶ ኢኻ ንምንታይ መስለኩም ክመልሶ ይትኽእልኒ ኢኻ ማለት እዩ ሰብ ኣይምለስኒ ግን ዝኾነ ነገር ጌርካ እንታይ ትገብሮ አትሊስት ነቲ ደጊኡ ትሕግሶ ማለት እዩ ቃል እግዚአብሔር ግና ንውሽጢ ሰብ ይዛቱ ቃል እግዚአብሔር ግና ንውሽጢ ሰብ ናይ ምእታው ሓይልን ክእለትን ኣለዎ ማለት እዩ ኣምላኽ ይመስገን ከምዚ ብለና ቃል እግዚአብሔር እንታይ ህያውን መስለጥን እዩ ኢሉ ካብ ክልተ ዝኣፉ ሰይፍ ድማ ይበልሕ ኢልና ሕጂ ትናቱ ብልሒ ኣብ ሓደ ረቂቕ ቦታ ጥራይ ዘይኮነስ ዋላ ኣብቲ ሰብ ኣብ ውሽጢ መንፈሱ ነፍሱን ዘሎ ኸማን ይፈልዩ ማለት እዩ እግዚአብሔር ዝተመስገነ ይኹን እግዚአብሔር ይመስገን ከምዚ ብለና መብራት እግዚአብሔር መንፈስ ሰብ ይምስበለ ስለዚ 55 ኢሳያስ ግን ከምዚ ኢልዎም ቅድሚ ግን ድሕር ዳርኢናዮ ሓደ ግዜ ኢሳያስ ክዛረብ ከሎ ኣብቲ ቀዳማይ ፓርት ቅድሚ ምዕራፍ 1 ክሳብ 4 ዘሎ ደጋጊሙ ብዛዕባ ንስሐ ክነግሮም ከሎ ሓደ ቃል ኢልዎም ኣቱም ደቂ ያዕቆብ ኢልዎም ብብርሃን እግዚአብሔር እንታይ ግበሩ ኢልዎም ተመላለሱ ኢልዎም ብርሃኖም ድሕር ዳ ጎዲሉ ብርሃኖም ድሕር ዳ ጨልምለም ኢሉ ሰብ ንኹሉቲ ናይ እግዚአብሔር ነገር እንታይ ይገብሮ ከምዘ የለ እዩ ዝገብሮ ማለት እዩ ብፍላይ ኣብ ሓድሽ ኪዳን ቃል ኣምላኽ ክነግረና ከሎ ክርስቶስ ብርሃን እዩ ኣምላኽ ይመስገን ኣታ ደቂስካ ዘለኻ ተንስ ኢሉ ክርስቶስ ከኣኒ ኣብ ውሽጥኻ ከም ብርሃን ኮይኑ ክግለጽ እዩ እግዚአብሔር ይመስገን ከብርሃልካ እዩ ዝብል ክራይስት ዊል ሻይን ኢን ዩ ክርስቶስ ካብቲ ውሽጢ ኦልሬዲ ምሳኻ ኣሎ ማለት እዩ እግዚአብሔር ይመስገን ክርስቶስ ኩሉ ግዜ እንታይ ኣሎ ምሳና እዩ ወይ ከዓ ኣብ ውሽጥና እዩ ማለት እዩ ብዝተፈላለየ መገዲ ንሕና ዓቢጥና ይኹን ከውን ንኽእልና ነቲ ብርሃን እግዚአብሔር ግና ኣብ ውሽጥና ብርሃን እዩ እግዚአብሔር ይመስገን ኣነ ኣብቲ እቲ ካብ ኣፈይ ዝወፅእ ቃለይ ከምኡ ኢሉ ቃል እግዚአብሔር ብርሃን ክልኦ ከሎ ፈጺሙ እንታይ ከውኒ ከየስለጥ ኣይምለስኒ ማለት እዩ ከምኡ ከውን እዩ እቲ ኣነ ዝደልዮ ክስልጥ ኣብቲ ኣነ ዝልእኮ ከዓኒ ክቕንዕ እዩ ይብለና እግዚአብሔር ይመስገን ስለዚ ናይ እግዚአብሔር ቃል እንታይ ዝገብር እዩ ተላኢኹ ብርሃን ዘምጽእ ሓይል እዩ ማለት እዩ ዝለኣኽ ቃል እዩ እግዚአብሔር ይመስገን ሓደ ግዜ ግብሪ ኣይከፍልን ድዩ ጎይታኹም ኢሎም ጴጥሮስ ሓቀይ እቺ በቃ ካበይ ከምጽእ ገለ ኢሉ ጎይታ ኣይተጨነቐን ምክንያቱ ቃል ኣምላኽ እንድሕር ዳ ኣልኢኽከዮ ናይ ምምጻእ ክእለት ኣለዎ ቃል እግዚአብሔር እንድሕር ዳ ሰዲድከዮ ናይ ምስላጥ ክእለት ኣለዎ እግዚአብሔር ይመስገን ሕሰብዎ ሕጂ ናብ ህይወትና ሞ ነምጻዮ ብዙሕ ግዜ ክንሓስብ ከለና ዝኾነ ነገር ዝኸብደና ነገር ተቐላጢፍና እንታይ ንሓስብ ብጣዕሚ ገዳሲ እዩ ማለት እዩ መብዛሕትኡ ግዜ ቀልጢፉ ዝመፀና ነገር እቲ ኣብ ከባቢና ዘሎ ኩሉ ክእለታት ወይ ከዓ ድሌታት ኢኻ ትፍትን ማለት እዩ እሱ ወዲእካ ከይኣለሽካ መብዛሕትኡ ግዜ ሰብ ናብ ኣምላኽ ክመጽእ ይሽገር እዩ ኩሉ ግዜ ተዘይበልና ማለት እዩ ጎይታ ግን እንታይ ኢሉ ተቐላጢፉ ንዓ ጴጥሮስ ኢልዎ ካብ ነቲ መቓጥ እንታይ ግበሮ ኢልዎ ስደዶ ኢልዎ ናብቲ ኣፍ ዓሳሲ እቲ ኣብ ዝጸንሐ ገንዘብ ንጴጥሮስ ምስ ተዛረቦ ኣብ ዓሳ ኣፍሲ የለን ሓቃይዶ ገንዘብ የለን ማለት ንጴጥሮስ ግና ሓደ ቃል ሂብዎ ማለት እዩ መቃጥንካ እንታይ ግበር ኢልዎ ናው ደርብዮ ኢልዎ ስደዶ ኢልዎ ማለት ስለዚ ቃል እግዚአብሔር ናይ ምፍጣር ክእለት ኣለዎ እዚኣ ክትሕዙ ለይደሊ እግዚአብሔር ይመስገን ቃል እግዚአብሔር እንታይ ኣለዎ ናይ ምፍጣር ክእለት ኣለዎ ካልእ ኩሉ ተዘይሓስኩም እዚኣ እንትሒዝኩማ ጽብቕቲ እያ ቃል እግዚአብሔር ኣብ ህይወት እንታይ ኣለዎ ናይ ምፍጣር ክእለት ኣለዎ ኣብ ኩሉ ነገር ናይ ምፍጣር ክእለት ኣለዎ ማለት እዩ ኣምላኽ ይመስገን እዚ ናይ ምፍጣር ክእለት ዘለዎ እቲ ቃል ምስ ተዘርበ ብርሃን እግዚአብሔር ስለ ዝኾነ ሓይል እግዚአብሔር ስለ ዝኾነ ሰብ ዝዓበየ ህያብ ዝሃቦ እግዚአብሔር እንታይ እዩ ቃሉ ይሂብዎ ሓቀይዶ ኢየሱስ ክርስቶስ እንታይ እዩ ቃል እዩ ክስቆ እቲ ቃል ስጋ ኾነ ጸጋን ሓቅን መሊኡ ኻኒ ኣባና ሓደረ እዩ ቃል ምስተላእከ እግዚአብሔር ይመስገን ሆቨር ገብር ነይሩ መንፈስ ቅዱስ ምድሪ ድማ በረኻን ጥራያን ጸልማትን ነበረት ይብለና ኣብ ተባላሽያ ነይራ ማለት እዩ መጽሓፍ ቅዱስ ክነግረና ከሎ ኢሳይያስ 47 እታ በረኻን ጥራያን ክትከውን ዘይፈጠራ ይብለና ስለዚ ካብ መጀመርታ ከምኡ ተፈጥረት ነይራ ማለት እዩ ዝኾነ ኮይኑ ግን በረኻን ጸልማትን ጥራያን ነይራ ይብለና መጽሓፍ ቅዱስ ካብቲ ቁጽሪ 1 ክሳብ ቁጽሪ 2 ብዙሕ ነገር ከም ዘሎ ናውኻቱ ይደልን ይሕጂ ግን ናይ እግዚአብሔር ቃል ምስ ተዘርበ ግና ብርሃን ይኹን ምስ በለ እቲ ኣብ ጸልማት ብርሃን ይኹን ዝበለ ኣምላኽ እዩ እግዚአብሔር ይመስገን ስለዚ ቃል እግዚአብሔር እንታይ እዩ ናይ ምፍጣር ክእለት ኣለዎ ቃል እግዚአብሔር ብብርሃን
ናይ ምፍጣር ክእለት ኣለዎ ማለት እዩ ጎይታ ምስ መፀ ዮሐንስ ክጽሕፍ ከሎ ምዕራፍ 1 ከም ኢሉ እቲ ብርሃን ኣብ ማእከልና እንታይ ነበረ እዩ የብርህ ነበረ እዩ ጸልማት ከ እንታይ ይገብሮ ኣይሓዞን ይብለና ሕጂ ጸልማትን ብርሃንን ክልተ ጸልማትን ብርሃንን ኢንፋክት ጸልማት ሲ absence of light ሓቀይ ብርሃን ኣብ ዘየለ እዩ by default ዘሎ ማለት እዩ ስለዚ ጸልማትን ብርሃንን ከም ዝቀይሕ ልጭ ሰማያዊ ልጭ ብጫ ልጭ ዘሎ ጸሊም ልጭ ዝበሃል የለን ኣኸላ ጸልምት ማለት እዩ ስለዚ ጸልማትን ብርሃንን ናይ ብርሃን ኃይሊ ይሕይል ክብል ማለት እዩ እግዚአብሔር ይመስገን ስለዚ ቃል እግዚአብሔር ክላኣኽ ከሎ ቃል እግዚአብሔር ክስደድ ከሎ ኣምላኽ ዝተመስገነ ይኹን እንታይ ናይ ምግባር ኣለዎ ናይ ምፍጣር ክእለት ኣለዎ ናይ ምብራህ ክእለት ኣለዎ ማለት እዩ እግዚአብሔር ይመስገን ቃል ኣምላኽ ግና መጽሓፍ ቅዱስ ክነግረና ከሎ ከምዚ ይብለና ንኣብነት ምግላጽ ቃል ኣምላኽ ኣብ ሰለስተ መቂልና ክንሪኦ ንኽእል ኢና ማለት እዩ ተቀዳማይ ምግላጽ ቃል እግዚአብሔር እንታይ ንኹሉ ሓሳብ እግዚአብሔር ወይ ከዓኒ ምኽሪ እግዚአብሔር ዝገልጽ ማለት እዩ ኣምላኽ ይመስገን ንሕና ግና ኢሉ ቃል እግዚአብሔር እቲ በኣምላኽ ዝተዋህበና ምእንታን ክንፈልጥ መንፈስ እግዚአብሔር እዩ ግና እንታይ ዝገብሮ ንቃል እግዚአብሔር እንታይ ዝገብሮ ህያው ዝገብሮ ቃል እግዚአብሔር ኣብ ሰለስተ ይምቀል ኢላ ሓቀይ ነው ተቀዳማይ እንታይ ተቀዳማይ ቃል ኣምላኽ ንሰብ ክግለጽ ከሎ ማለት እዩ ወይ ከዓ እቲ ናይ እግዚአብሔር ምኽሪ ክግለጽ ከሎ እምበኣር ኣሕዋተይ ኣነ ድማ ምግላጽ ኢየሱስ ክርስቶስ እምበር ካብ ሰብ ኣይተቐበልኮን ኣይተምሃርኮን እውን ኢሉ ጳውሎስ እዚ ካብ ምንታይ ዝመጸ እዩ ካብ እግዚአብሔር ናብ ሰብ ካብ እግዚአብሔር ናብ ምንታይ ናብ ሰብ ዝመጸ እዩ ማለት እዩ እግዚአብሔር ይመስገን ከም ቅዱስ ሰብ ዘይምዃኑ ከዓ እቲ ወንጌል ኢካ ክፍልጠኩም ይደሊ ኢሉ ማለት ሲ ዲቫይን ዝኾነ ምግላጽ ወይ ከዓ መለኮታዊ ዝኾነ ምግላጽ እዮም ተቐቢሎም ማለት እዩ እግዚአብሔር ይመስገን ነቲ ስውር ዘበለ ናይ እግዚአብሔር እዩ ይብለና ኣብ ዘዳግም ማለት እዩ ኩሉ ቃል ዝምእንታን ክንገብር እቲ ግሉጽ ንዘለዓለም ንዓና ንደቅናን ኢሉ ስለዚ እግዚአብሔር ካብቲ ምኽሩ ንሰብ ዝገለጾ ሓደ ምግላጽ እዩ ናይ እግዚአብሔር ምግላጽ ንሰብ ዝገለጾ እዩ ማለት እዩ ሰብ ከዓ እንታይ ገይርዎ ወይ ከዓ እቶም ናይ ኣምላኽ ሰባት ከዓ እንታይ ገይሮሞ ጽሒፎሞ ሓቀይ ዶ እቲ ናይ ኣምላኽ ሰብ ግና ንሰናይ ግብሪ ዘበለ ፈጺሙ ተዳልዩ ምእንታን ፍጹም ክኸውን ይብለና ቃል ኣምላኽ መንፈስ ኣምላኽ ዝነፈሶ ዘበለ ጽሑፍ ንትምህርቲ ንተግሳጽ ንምእዳብ መንፈስ እግዚአብሔር ከም እቲ ዝነፈሶም ናይ እግዚአብሔር መንፈስ በቃላት ኣቆሚጦሞ ማለት እዩ ትንቢት ሲ ቅዱሳት ሰባት እዮም ብመንፈስ ተመሪሖም እምበር ካብ ምኽሪ ሰብ ኣይመጸን ወይ ከዓኒ ብፍቃድ ሰብ ኣይመጸን ይብለና ስለዚ እዚ እንታይ ካብ ሰብ ከዓኒ ምስ ጸሓፎ ማለት እዩ እግዚአብሔር ይመስገን ሰብ ነቲ ቃል እግዚአብሔር ኣብ ውሽጡ ኣንቢሩ መንፈስ እግዚአብሔር ዘብርሆ ምብራህ ኢና ሕጂ ንዛረብ ዘለና እንታን ክፈላለዩ ኢለ ማለት እዩ ተቀዳማይ እንታይ እግዚአብሔርን ሰብ ዝገለጾ ብድሕሪኡ ከዓኒ ተጻሕፈ ብሳልሳይ ከዓኒ መንፈስ እግዚአብሔር ዝገልጾ ማለት እዩ ዳዊት ክዝምር ከሎ ከምኡ ኢሉ ማለት እዩ ኣብ ሕግኻ ተኣምራት ክርኢ ኢሉ ኣብቲ ዝተጻሕፈ ሕጊ ማለት እዩ ሕጂ ንዛረብ ዘለና ምንታይ ምግላጽ ክንብል ከለና ብዙሕ ግዜ ካብ ቃል ኣምላኽ ወፃኢ ምግላጽ የለን እግዚአብሔር ይመስገን እዚ ጽሑፍ ትንቢት እዚ ሙሉእ ናይ እግዚአብሔር ምኽሪ ኣብዚ ዘሎ እንተወዲእካ እዩ ኣሽሪፍካ ናብ ዝኾነ ክትቀይሮ ትኽእል ኢኻ ማለት እዩ እግዚአብሔር ይመስገን ኣብዚ ዘሎ እንተወዲእካ እዩ ማለት እዩ ኣምላኽ ዝተመስገነ ይኹን ኣብቲ ጴጥሮስ ከምኡ ኢሉ ኣሎ ኣብ ስፍራ ጸልማት ከም ዘብርህ መብራህቲ ጌርኩም ተሓስኩሞ ወይ ከዓ እንተዝተባሃልኩምሉ ጽቡቕ ትገብሩ ኣለኹም ኢልና ማለት እዩ ምክንያቱ እዚ ጽሑፍ ትንቢት ካብ መን ይመጽ እዩ ካብ እግዚአብሔር ይመጽ ንሰባት ከዓ እዚ ምኽሪ ተገሊጹ እዩ ንሃዋርያትን ነቢያትን ተገሊጹ እዩ ስለዚ ኢና ቤተ ክርስቲያን ኣብ መሰረት ሃዋርያትን ነቢያትን እናሃንጻ ወይ ከዓ ትህነጽ ማለት እዩ ኣምላኽ ይመስገን ካብኡ ተጠንቂቕካ ኢኻ ትሃንጽ ማለት እዩ ተጠንቂቕካ ነፍስኻ ትሃንጽ ተጠንቂቕካ ከዓ እተገልግሎኻ ተገልግል ማለት እዩ እግዚአብሔር ይመስገን ስለዚ ሰለስተ ዓይነት ምግላጽ ርኢና ማለት እዩ እሳልሳይ ምግላጽ እንታይና እግዚአብሔር ንሰብ ብርሃን ክቦ ከሎ ማለት እዩ እግዚአብሔር ንሰብ ኣብ መንፈሱ ብርሃን ክቦ ከሎ ማለት እዩ ነቲ ዝተዘርበ ቃል መንፈስ እግዚአብሔር እንታይ ከገብረኩም ኢሉ ከዘክረኩም ኢሉ ንምንታይ ዘዘክረካ ናይ ምዝካር ክእለትካ ድኹም ስለ ዝኾነ ወይ ክዝክር ብእምሮኻ ኣይኮነን እንታይ ደኣኒ ናይ እግዚአብሔር መንፈስ ግን ኣብቲ ዘድልየካ ነቲ ዘድልየካ ዝኸውን ብርሃን ምእንታን ክህበካ ማለት እዩ እግዚአብሔር ይመስገን ንሕና ግና መንፈሳዊ ነገር ምስ መንፈሳዊ እንታይ እናገበርና ኢሉ እናሰማማዕና ኢሉ መንፈስ ቅዱስ ብዝምህረሉ ቃል ኣትም ኣሕዋተይ ናብ ጽዋዕኹም ተመልከቱ ኢሉ ቃል እግዚአብሔር
ብዙሓት እንታይ ኣይተገብሩን ከምዝን ዝኾኑ ኣይተፀውዑን ኢሉ ባማት ኣይተፀውዑን ዝተማሃሩ ኣይተፀውዑን ኢሉ ቃል እግዚአብሔር ሕጂ እንታይ ማለት እንድሕር ኢልና በእምሮኻ ኣይኮንካን ቃል እግዚአብሔር ትፈትሖ መንፈሳዊ ነገር ምስ መንፈሳዊ እናሰማማዕካ ጥራይኻ ክትፈትሖ ትኽእል ማለት እዩ ሰብ ቤርያ ዝበሃሉ ናይ እግዚአብሔር ሰባት ነይሮም መጽሓፍ ቅዱስ እንታይ ይብለና ካብቶም ካልኦሲ ዝበለጹ ኢልዎም ዝሓሽ ኢልዎም ሓደ ምሕሽ ምኽንያት ኣለዎም ቃል እግዚአብሔር እንታይ እዩ ዝብል እቲ ዝብሉና ዘለውን እቲ ዝተጻሕፈን እቲ ትንቢትን መንፈስ እግዚአብሔር ናበይ ገጽ ዝመርሓና ዘሎ ኢሎም ሲ ትጋት ገይሮም ነቲ ቃል እግዚአብሔር ሒዞሞ ማለት እዩ ሰብ ቤርያ ግና ካብ ካልኦት እንታይ ነበሩ ኢሉ ዝበለጸ ደግታት ነበሩ ይብለና እቲ ቃል ኣምላኽ ከምኡ ድዩ ሐዋርያት ሰብኮ ዘለዉ ከምኡ ድዩ እዚ ትንቢት ተፈጺሙ ዝበሃል ዘሎ ከምኡ ድዩ ኢሎም እንታይ ገይሮም ዝበለጸ ገይሮም ማለት እዩ እግዚአብሔር ይመስገን እግዚአብሔር ድማ ብርሃን ሂቦም ኣምላኽ ዝተመስገን ይኹን እግዚአብሔር ኣብ ዝተዳለወ ልቢ ይሰርሕ ኣምላኽ ይመስገን እግዚአብሔር ኣብ እንታይ ይሰርሕ ኣብ ዝተዳለወ ልቢ ይሰርሕ እግዚአብሔር ይመስገን ቃል እግዚአብሔር ክነግር ኣለኹ መዝሙር ዳዊት ከምኡ ኢሉ ነቲ ሕጉ ድማ ለይትን መዓልትን እንታይ ዝገብሮ ኢሉ ዝመራምሮ ኢሉ ኣይትመራመር ዝብል ጌጋ እዩ ብድንቁርና ክዓብጥ ዝደሊ ጥራይ እዩ ንቃል እግዚአብሔር ብቃል እግዚአብሔር ክትምርምሮ ናትካ ግደ እዩ ኣምላኽ ይመስገን ናትካ ብፅሒት እዩ ናትካ ውርሻ እዩ እግዚአብሔር ይመስገን ከምኡ ብለና እዝራ ምዕራፍ 7 ቁፅሪ 10 ከምዚ ኢሉ እዝራ ኢሉ ንቃል እግዚአብሔር እንታይ ክገብር ኢሉ ክምርምር ድሕሪ ኢኻ እንታይ ክገብር ድሕሪ ኢኻ እንታይ ክገብር ክምህር ኣብ እስራኤል ከኣል ስርዓት ከቁም በቃ ልቡ እንታይ ገይሩ ኢሉ ኣዳል ኢሉ ኣምላኽ ይመስገን እግዚአብሔር ኣብ እንታይ ትሰርሕ ኣብ ዝተዳለወ ልቢ ይሰርሕ ኣብቲ ዝተዳለወ ልቢ መፅኢ እንታይ ዝገብር ብርሃን ዝልእኽ ማለት እዩ እግዚአብሔር ይመስገን ሓደ ናይ እግዚአብሔር ቃል ብርሃን ክህብ ከሎ ምልክቱ ሓደ ቀዳማይ እንታይ እንድሕር ኢልና ሰብ እግዚአብሔር ቀዳማይ ዝቦ ነገር ሓጎስ እዩ እግዚአብሔር ይመስገን ቀዳማይ ዝመጾ ነገር እንታይ እዩ ሓጎስ እዩ ኤርምያስ ከምኡ ኢሉ ቃልካ ምስ ረኸብኮስ እንታይ ግበርኮ ኢሉ በላዕኮ ኢሉ በቃ ሰባት ብክልተ ምኽንያት ክሕጎሱ ይኽእሉ እዮም ባልሓንቲ ዋላ ነቲ ሓደ ሓጎስ እውን ጎይታ እንታይ ኢሉ ሓጎስኩም እንታን ሙሉእ ክኸውን ሲ ኢሉ ትደልይዎ ዘበለ ክትልምኑ ትኽእሉ ኢኹም ትውሃብ ኢኹም ብሽም የሱስ ክርስቶስ ኢሉ ንዑ ክንዲናይ ክንገብሮ ኣይንኽእል ኢና ግን እቲ ቀዳማይ ኣብቲ ኮር ወይ ድማ ኣብቲ ውሽጢ ናይ ሰብኣት እዩ ፍጹም ሓጎስ ፍጹም ምጽንናዕ ፍጹም ዕረፍቲ ዝህብ ናይ እግዚአብሔር ቃል እዩ ንቃልካ ምስ ረኸብክዎ በላዕክዎ ኢሉ ሓጎሰይን ፍስሓ ልበይን ከኣኒ ኮነኒ ኢሉ እግዚአብሔር ይመስገን ቃል እግዚአብሔር ናይ ሓደ ክርስቲያን መለለይ ሓጎስ እዩ ኣብ ህይወትካ እንድሕር ዳኣ ሕጉስ ዘይኮንካ ዘለኻ ኩሉ ነገር ኣቋሪፅካ ቀዳማይ ናይ እግዚአብሔር ሓጎስ ክደሊ ይግባእካ እዩ ኣምላኽ ይመስገን ናይ ራዩ ሓደ ግዜ ኣብ ካብ ሙርኮም ምስ ተመልሱ ኮፍ ጠጠው ኢሎም ነዊሕ ሰዓታት ቃል ኣምላኽ ኣንቢብሎም ኣቦታቶም ሓጢኣት ዝገበሮ ዝተጋገይዎ ንምንታይ ከም ዝተማረኹ ገለ ማለት እዩ መን እዩ ነህምያ ኣንቢብሎም ማለት እዩ ምስ ኣንበበሎም እቲ ህዝቢ እንታይ ገይሩ ይብለና እቲ ህዝቢ ኩሉ ድማ በኺዩ በቃ ነቢዕ እዩ ማለት እዩ ሕጂ ኣብ መንጎ ክልተ ዓይነት ንብዓት ክንፈላለዮ ይግባአና እዩ እግዚአብሔር ይመስገን ጓሂ ክልተ እዩ ልና ቃል ኣምላኽ ጓሂ ከም ፍቃድ ኣምላኽ ኣሎ ኢሉ ዋላ እግዚአብሔር ተነሳሕ ኢሉ ቃል ክበካ ከሎስ ሓጎስ ኣለዎ እግዚአብሔር ተነሳሕ ኢሉ ክበካ ኣበይ ይርከብ እዚ ቃል ኣምላኽ ውሒዱሉ ዝነበረ ዘመን እኮ ነይሩ እዩ ህዝቢ ኣምላኽ ናበይ ይኸይድ ከም ዘሎ ዘይፍለጠሉ ዘመን ነይሩ ቀዳማይ ሳሙኤል ሓቀ ኢሎ ራእይ ኣይነበረን ይብለና ቃል ኣምላኽ ውሒዱ ስለ ዝነበረ ራእይ ነበረ ማለት ሰብ እንታይ ክገብር ዘለዎስ ሎማዓንቲ ብዛዕባ ቅድስና ፅባሕ ብዛዕባ ንስሓ ድሕሪኡ ብዛዕባ ፍቕሪ ብዛዕባ እንታይ ከም ዝዛረብን ከም ደንብብን ዋላ ኣንፈት ዋላ ዳይሬክሽን የብሉን ማለት እዩ ከነስተውዕሎ ዝግባአና ቃል እግዚአብሔር ውዱእ ናይ እግዚአብሔር ምኽሪ እዩ ኣምላኽ ይመስገን ግን መንፈስ እግዚአብሔር እናመርሐ እዩ ካብ ፅባሕ ናብ ፅባሕ ዘስግረካ ማለት እዩ መንፈስ እግዚአብሔር ናበይ ገጹ እዩ ዝመርሕ ኣምላኽ ዝተመስገነ ይኹን ብዙሕ ግዜ ካብኡ ክትወፅእ ከለና ኢና ዕኒኒ ንብል ማለት እዩ እግዚአብሔር ይመስገን ጓሂ ከም ፍቃድ ኣምላኽ ኢሉ ቃል እግዚአብሔር ጓሂ ከም ፍቃድ ኣምላኽ እንታይ ዝገብር ኢሉ ንንስሓ ኣብቲ ተነሳሕ ኢሉ ዝገንሕ ኣብቲ ተነሳሕ ኢሉ ረቢዩክ ዝገብር ሲ ተስፋ ድሕሪ ዝንስሓ ተስፋ ኣሎ ኢሉ ዝዛረብ ድምፂ ኣሎ ውሽጢ ማለት እዩ ናይ ጸላኢ ደቋሲ ዝኾነ ጓሂ ግን ብምንታይ ኢኻ ትፈልጦ ተስፋ የለን እዩ ከምኡ ዓይነት ሰንቲመንት እዩ ዘለዎ እቲ ዘጉሄካ ጓሂ ማለት እዩ ስለዚ
ጓሂ ከም ፍቃድ ኣምላኽ ዋላ ሓጎስ እዩ እግዚአብሔር ይመስገን ጓሂ ከም ፍቃድ ኣምላኽ ንባዕሉ ሲ ሓጎስ እዩ ስለዚ ከዓ ተነሳሕ ኢልዎ ተቀዳማይ ግብርኻ እንታይ ግበሮ ኢኻ ክብሎ ከሎ እቲ ተነሳሕ ዝብል ቃል ኣብ ውሽጡ እንታይ ዝገብረሉ ሓጎስ ኣምላኽ እዩ ዝፈጥረሉ ቀዳማይ ግዜ መጀመርታ ሐዋርያት ኣብቲ ምዕራፍ 2 መንፈስ ቅዱስ ምስ ወረደ ምስ ተዛረቦም ነቶም ህዝቢ ሲ እቲ ህዝቢ እንታይ ኢሉ ሓቲቱ ኣቱም ኣሕዋትና እሞ እንታይ ክንገብር ኢሎም ምክንያቱ ተስፋ እዩ ዝቦም ነይሩ እዚ አንተ ተነሲሕኩም ሲ ኢልዎ ተስፋ ኣለኩም እዩ ዝብሎም ነይሩ ሰብ ተስፋ ዝቁርጽ ዓይነት መግናሕቲ ክረክብ ከሎ እዩ ኣርሒቁ ዝኸይድ ማለት እዩ ተስፋ ዝቁርጽ ክኾን ከሎ ማለት እዩ እግዚአብሔር ይመስገን ስለዚ ቀዳማይ ቃል ኣምላኽ ግለጸልካ ከም ዘሎ ቃል እግዚአብሔር ኣብ ውሽጥኻ ይበርህ ከም ዘሎ ምልክቱ እንታይ እዩ ሓጎስ እግዚአብሔር ይመስገን ካልኣይ ድማ እንታይ ምትእምማን እዩ እግዚአብሔር ይመስገን ምትእምማን እዩ እታ ርእሰ ትብል ክትኮን ኣይትኽእልኒ ኣብ ቃሉ ምትእምማን እዩ ኣብ ናይ እግዚአብሔር ሓይሊ ምትእምማን እዩ ኣብ ሓለዋ ኣምላኽ ምትእምማን እዩ ኣብቲ ናይ እግዚአብሔር ፕሮቪደንስ ምትእምማን እዩ እግዚአብሔር ይመስገን ኢሳያስ ከምኡ ኢሉ ኣሎ እግዚአብሔር ይረድኣኒ እሞ ስለዚ እንታይ ገበርኩን ኢሉ ተጓዕ ኣይበልኩን ኢሉ ንገጸይ ከም ናይ ዓረ ገበርኮ ከም ዘይሓፍር ድማ ፈለጥኩ ኢሉ ምእኹም ኣብ ቅድሚ ሰባት ክትሓፍር ዝገብረካ ዋላ ወንጌል ክትዛረብ ዘይገብረካ እኮ እታ ውሽጥኻ ዘሎ ብርሃን ጭልምልም ኢሉ ዓቢጥካዮ ምስ ተርፍ እዩ እግዚአብሔር ይመስገን ናይ እግዚአብሔር ቃል ኣብ ውሽጥኻ ብብርሃን ዝወፅእ ግና ተሲእካ ኢኻ ትምስክር ማለት እዩ ርዳእኩም ኣሎ ብዙሕ ግዜ መጀመርታ ናብ ጎይታ ክንመጽእ ከለና ክንምስክር እቲ ብርሃን ሽዑ ብርቱዕ ስለ ዝኾነ ሓድሽ ስለ ዝኾነ እንታይ ትገብር ክትምስክር ክትዛረብ ገለ ኣይትሓፍርን ኢኻ ድሓር ግን ባዕልኻ ናይ እምሮ ናይ ሓሳባትካ ናይ ከባቢኻ ክትመሳሰል ኢልካ ግዜ ዝወሰደ ክስታይ ትብል ማለት እዩ እግዚአብሔር ይመስገን ካልእ ናይ እግዚአብሔር ብርሃን ኣብ ውሽጥኻ ይበርህ ከም ዘሎ መፈለጥታ ኣሃ ኢኻ ትብል ማለት እዩ ኢሉ ያዕቆብ ክኸይድ ከሎ እንታይ ኢሉ መገዲ ኣነ ዳኣ ዘይፈለጥኩም በር ኢሉ እግዚአብሔር ይመስገን እግዚአብሔር ተስፋታቱ በተን መላእኽቲ ገይሩ ክሕድሰሉ ከሎ ራይ ብኡ ገይሩ ንመጀመርታ ግዜ እግዚአብሔር ክዛረበሉ ከሎ ምክንያቱ ቅድሚኡ እግዚአብሔር ተዛረቦ ዝብል ኣብ ዝኾነ ቦታ ኣይትረክብን ኢኻ ንመጀመርታ ግዜ ግና ናይ እግዚአብሔር ቃል ናይ እግዚአብሔር ድምፂ ብራእይ ክግለጸሉ ጀሚሩ ማለት እዩ እግዚአብሔር ቃል ክቦ ጀሚሩ እዚ ቃል እዚ ኣብ እዝኑ ይኮነን እዚ እግዚአብሔር ከመይ ገይሩ ይዛረብ ኢሎም ቆልዑት ይሓትምሽ እግዚአብሔር ከመይ ገይሩ ይዛረብ ኢሎም ሓትኻ ኣብዚ ክትመርኮል ከመይ ገይሩ እግዚአብሔር ዝዛረብ እቲ ቮይስ ከመይ ይብለካ ናይ እግዚአብሔር ድምፂ ብርቱዕ እዩ ለና 29 መዝሙር ዳዊት ንእራባት እንታይ ገብረን እዩ የውልደን እዩ ሕራይ እቲ ሓይሉ ረእይዎ ብውሽጢ እዩ ማለት እዩ ንፅሕዲ ሊባኖስ ካ እንታይ ገብሮ ኢሉ ይሰባብሮ ኢሉ ስለዚ ኣብ ውሽጥኻ ዘሎ ዝኾነ ይኹን ንእግዚአብሔር ዘይከውን ትሕት ዝበለ ሓሳብ ኢንፌሪዮር ዝገብር ወይ ከዓ ናይ እግዚአብሔር ነገር ትሕት ዝበለ ዝገብር ዘበለ ኩሉ እንታይ ገብሮ እዩ ይደቕሶ እዩ ማለት እዩ ንዓኻ ግና እንታይ መልአካ ትብዓት ይመልአካ እግዚአብሔር ይረድኣኒ እሞ ኢሉ ስለዚ ከዓ እንታይ ገበርኩ ተጓዕ ኣይበልኩን ኢሉ ንገጸይ ከም ናይ ዓረ ማለት ዓረት ዝበርትዕ ሓፂን እዩ ማለት እዩ ገበርክዎ ከምዚ ሓፍርካ ፈለጥኩ ኣብዚ ግዜ እዚ ኢሳያስ ክንቦ ከሎ ደጋጊሞም ይፀርፍዎ ስለ ዝነበሩ እዮም ኢሉ ተዛሪቡ ደጋጊሙ ይፅረፍ ነይሩ ደጋጊሙ ይሳደድ ነይሩ እንታይ ኢሉ እግዚአብሔር ናይ ምሁራት ልሳን ሃበን ተጠንቂቐም እንታን ክሰማዕ ኣብ ፀጽባሕካ ንርእሰይ እንታይ ገብሮ ኢሉ የንቅሖ ኢሉ ሕጂ ተጠንቂቑ ናይ እግዚአብሔር ቃል ክሰምዕ ኢሉ ኣብ ፀጽባሕ ክነቅሕ ከሎ በቲ ድቁስቁስ ኣቢሎም ድሕርሰይ ደሞ ከም ናይ ዓረ በርቲዕ ይመጽእ ማለት እግዚአብሔር ይመስገን ብርሃን እግዚአብሔር ማለት ከምዚ ማለት እዩ ኣምላኽ ዝተመስገነ ይኹን ካልእ ካብ ምልማን ወፂኻ ብስልጣን ናይ ምዝራብ ትብዓት ኣብ ውሽጥኻ ዝገብር ማለት እዩ እግዚአብሔር ይመስገን ቃል እግዚአብሔር ትብዓት ምስ መልአካስ እንታይ ትገብር ስልጣን ኢኻ ትመላለስ ማለት እዩ እግዚአብሔር ይመስገን ኣትሊስት ኣብቲ እግዚአብሔር ዘብርሃልካ ቦታ እንታይ ትገብር ስልጣን ኢኻ እግዚአብሔር ይረድኣኒ እንድዩ ትብል ማለት እዩ እግዚአብሔር ይመስገን አብርሃም ክኸይድ ከሎ መጀመርታ እንታይ ገይሩ ብጣዕሚ ንወድኻ ሰዋእዮም ዝተባህለ እግዚአብሔር እንታይ ገብር ኢሉ እግዚአብሔር ይሓሊ ኢልዎ በቃ ኮንፊደንስ ርኢኹም ኣለኹም በቃ ሕሰብዎም ኣብ ህይወትካ ገለ ነገር ጎድለካ ከለኩ ኢኻ በቃ ብዙሕ ሰላምካን ገለን ዝረግ ማለት እዩ ወድኻ በቃ ነዊሕ ዓመት ወዲ በጃኽኒ ተባሂሉ ተጸቢዩ ገለመለ ደምፅዎ ቆልዓሲ ሰዋእዮ ምስ ተባህለ እቲ ዝገርም ከኣኒስ ካብ ካልእ ሰብ ክሕተት ስኻብቲ ቆልዓ እቲ ቆልዓ ባዕሉ እዩ ዝሓቶ ዘሎ ማለት እዩ እቲ ዕንጨይትስ ኣሎ ኢልዎ እቲ ሓውካ ክነናኸሶ ኢና እዚ ኩላ ኩሉ በቃ ተቐሪቡ እዩ እቲ ገንሸል ዳኣበየሎ ኢልዎ እቲ ድስዋእ ኢልዎ ሕጂ ስራይኻ ትስዋእ ክብሎ ድዩ በቃ ግን አብርሃም ሓደ ነገር ኣብ ህይወቱ እንታይ ገይሩ ናይ እግዚአብሔር ቃል ኣብ ውሽጡ 25 ዓመት እንድዩ ክርተት ኢሉ ኩሉ ዓይነት ኦፕሽንስ ፈቲኑ ኩሉ ዓይነት መገድታት ፈቲኑ ሓንትን ቀጣንን መገዲ
كل جزء خاني كتسلط جارانتر زخانة مجدي مشارة شارخي وا مالتي እግዚአብሔር እንታይ ይገብር ይልዎ ይሐል ይልዎ አምላኽ ይመስገን እግዚአብሔር እንታይ ይገብር ይሐል ከለን እግዚአብሔር ይሕለ ኢሎም እግዚአብሔር ይመስገን እዚ ምልክት ናይ ብርሃን እዩ ዝኾነ ሰብ ከም ክብል አይክልኒ ረይዋ ሃና ክጽልኽ ላ ጉይቲያ ነራ ቃል አምላኽ ክነግረና ከሎ ብድሕሪኡ ግና ኢሉ እግዚአብሔር ይመስገን እግዚአብሔር ኮ መልስ ጸሎት ክጽልኽ ከሎ ረይ መልስ ጸሎት ክምልስ ከሎ መጀመርታ سامعاسينا نصلي لك تحت يسبح حقنا سامعاسي ابز عزيا تصلي بامنت دي تصلي عزيا تصلي امن ولاس مستا انترسيشن تبلوا ወይ ካን مستا ሁሉ ጊዜ ተም ራይ እቲ ሐቀኛ ጸሎት ጀሚርና እንጎድፎ ይናምበር እቲ ሐቀኛ ጸሎት መንፈስ እግዚአብሔር ዘንቆሎ ጸሎት መንፈስ እግዚአብሔር ዘንቆሎ ጸሎት ከሳማዓሲ ዝቅጽል መንፈስ እግዚአብሔር አው ውሽጢ በሐጎስ ገሩ መልእክት መስደደይ هانا كوت مالالس نيرا زغي نيرا انتس برتع انتس بدخام مچم تمالاليسا اب حد اوانغن كم صغرتي خوينا يبلنا which means بقى ناي سب كونتات ناي سب اب كبابي ازلو حساب زي قدسا كوشط ازغونه ني حق صلوت تفسيسا مالتي اب قن እግዚአብሔር ካኒ ፈሲሳ እግዚአብሔር ካ እንታይ ይብለና ውሽጣ እንታይ ገሩ መልስላ ስለዝኾነ እንታይ اب መስከደት እንታይ ይብለና ቃል አምላኽ ጉይት መሲላ ጸሎት ማለት تعكمي زخيد مالتي تقولوا تباج ولا نبرت قدم انا ندخل دخلتي انا يكون الكندو لازم بلا كل مصنع اكون ايقال እግዚአብሔር ይመስገን እግዚአብሔር ብርሃን ሳባግን ትባዓት መልያ በስልጣን ክትማላለስ በኃይል ክትማላለስ ዝገብረካ እንታይ ዝተገልጸና እግዚአብሔር ኃይል ዝተገልጸና እግዚአብሔር ብርሃን እግዚአብሔር ይመስገን አብት ዝኸዶ ከስልጥ ኢሉ ቃል እግዚአብሔር حج ቃል እግዚአብሔር ዝላአኺ ማለትይ መልእክተኛይ በቃ ዴሊቨሪ ዝገብር እግዚአብሔር ይባረክ አምላኽ ተመስገን ይሁን ስለዚህ እዚ ብርሃን እዚ ሳልሳይ ብርሃን ዝዛረብ ዘለና ማለት ተቀዳማይ እንተኻል አይን ተወዲ እቶም ቀዳሞት ነቢያት እዚ ሕጂን ሐዋርያቱን ነቢያት ተገልጸሉስ ከም ገይሩ አይተገልጸሎምን ኢሉ ስለዚህ ንዖም ዝተገልጸሎም ሬቨሌሽን ወይ ድማ ዝተወደና እግዚአብሔር ምኽረን ብሎ ማለት እዚ ንሕና ንዛረበሉ ዘለና ግና ኢሉሚኔሽን እግዚአብሔር ይመስገን እግዚአብሔር አብቲ ቃሉ እንታይ ይገብር ብርሃን ይብራ ንቃሉ እንታይ ይገብሮ ህያው ይገብሮ እግዚአብሔር ይመስገን እዚ ቃል እግዚአብሔር እዚ ንኹሉ ጊዜ አይኮነን አምላኽ ይመስገን እዚ ናይ እግዚአብሔር ሙድ ምኽሪ አብቲ ማዓልታዊ ህይወትካ ግን መንፈስ እግዚአብሔር ይዝመርሐካ መንፈስ እግዚአብሔር ይቃልጽበካ መንፈስ እግዚአብሔር ይዘበርታዓካ ናይ እግዚአብሔር መንፈስ በዓር ለምንታይ ድዓይ ብርሃን ይዘ እቲ ኣብ ጸልማት ብርሃን ይብራህ ዝበለ አምላኽ ይሉ ቃል እግዚአብሔር ብርሃን ከብርህ ከሎ ኸማንሲ በቃ ጸልማት ብርሃን ይብራህ ይሉስ እሱን ባዕሉስ ነጥቃል ይሉ ይኽዎ እግዚአብሔር ይመስገን ስለዚህ ብርሃን እግዚአብሔር ታይ ማለት እዩ እንድሕሪልና ብርሃን እግዚአብሔር ማለት ናይ እግዚአብሔር መንፈስ ነቲ ዝተባህለ ቃል ነቲ ሙዱእ ምኽሪ ኣብ ጸጽባሕ ንዓኻ በብርሃን ገይሩ ክመርሓካ ከሎ ማለት እግዚአብሔር ይመስገን ሰብ ካብ ኣፍ ኣምላኽ ብዝወፅእ ቃል ኢሉ ጎይታ بوطراي ዝነብር ኢሉ እግዚአብሔር ይመስገን ቃል አምላኽ ካብ አፉና ተቀበለ ዝነብር ማለት እዩ ብዙሕ ግዜ ሰብ ምንታይ ዝቀውም ኢልና ንሕሰብ ንእሽተይ ነገር ብዛዕባ እዚኣ ክዛረብ ደስ ይብለኒ ማለት እዩ ሰብ እንታይ ቃል አምላኽ ክነግረና ከሎ ሰብ ቀንዲ ነገሩ መንፈሱ እዩ ሕጂ ኣብ ቀዳማይ ኣብ ተሰሎንቄ እንታይ ብል በትመዓልቲ ጎይታስ ኢሉ ብዘሎ መንፈስኩም ዘሎ ነፍስኩም ስጋኩም ብዘይ መንቀብ ክትሓክርከብ ይተሓሎ ስለዚህ እዚ ሁሉ ናትኩም ይልና ስለሰብ ሰለስተ ነገር ዝቆመ ግን እግዚአብሔር አይናዩ ዘገድሶ ናይ ሰብ እንታይ ዘገድሶ እንድሕሪና መንፈስ እግዚአብሔር ናይ ሰብ እንታይ ኢሉ ናይ እግዚአብሔር መብራህት እዩ መንፈስ ሰብ ናይ እግዚአብሔር እንታይ መብራህት እዩ ቡጌሩ ይኻ ንብዘሎ እንታይ ዝገብሮ ኢሉ ካብ ውሽጢ መንፈሱ እዩ ዝጅምር ማለት እዩ እግዚአብሔር ይመስገን ስለዚህ መብራህት እግዚአብሔር እንታይ መንፈስ ሰብ እዩ ንብዘሎ ይምርምር ክንብል ኮልና እንታይ ማለት እዩ ካብ ውሽጢ እዩ ዝጅምር ማለት እዩ ጳውሎስ ክዛረቦም ከሎ ከምዚ ኢሉ እዚ ናይ ድንኳን ቤትና እኳ እንተፈረሰ ኢሉ ስለዚህ ነስጋናስ እንታይ ኢልዎ ድንኳን ኢልዎ ትቀንዲ መንነት ናይ ሰብ ኣበይ ማለት እዩ ኣብቲ መንፈሱ እዩ ንሰብ ቆሮንቶስ ከምዚ ኢሉ ተዛሪቦም አለ ሓቀ ንስኻትኩም ቅዱሳን ኢኹም ኢሎም ኢንፋክት ንዖም ጥራይ ደይኮነን ብዙሓት ንስኻትኩም እንታይ ኢኹም ኢልዎም
ቅዱሳን ኩላትና ግና ንሓጢና ሓቀይ ነናይ ቅዱስ ይልዎ ኢልኩም ሕሰብ ማለት እዩ እግዚአብሔር ነናይ ቅዱስ ይልዎ ብዘይ መንቅብ ይልዎ blameless ብዘይ መንቅብ ብክርስቶስ ከምኡ ኢኹም ኢሉ ስለዚህ እግዚአብሔር ነናይ ይዛረብ ዘሎ ነት መንፈስ ሰብ እዩ ካልኣይ ግዜ ዝተወልደ ኣይና እዩ መንፈስ ሰብ እዩ ካልኣይ ግዜ ዝተወልደ ኣይና እዩ መንፈስ ሰብ እዩ ኒቆዲሞስ ሓቲትዎ እዩ ንጎይታ ሓቲትዎ እንታይ ኢልዎ ብኸመይ ገይረ ከም ዝምስከሎ ኣይና እዩ ዝውለድ ኢልዎ እቲ መንፈስ ናይ ሰብ እዩ ዝውለድ ኢልዎ ማለት እዩ ከም መንፈስ ዝተወልደ መንፈስ እዩ ማለት መንፈስካ እዩ ዝውለድ ስጉኡ ካልኣይ ግዜ ንሰብ ኣይውለድን እዩ እግዚአብሔር ይመስገን ስለዚህ እቲ ናይ እግዚአብሔር ብርሃን ብሙሉእ ብሓይሊ ኣብ ምንታይ ደሎ ኣብ መንፈስ ሰብ እዩ ዘሎ ማለት እዩ እግዚአብሔር ኣቦ ብርሃናት ይብለና ኣብ ዕብራውያን ብዙሓት ዝቆፅዑና ኣቦታት ካብ ዝህልውና ኢሉ ዲሳይፕል ዝገብሩና ኣቦታት ኣብ ምድሪ ኣለውና ኢሎም ከመይ ገይሮም እዮም ዝቆፅዑ ከም ዝተራእዮም ኢሉ እቲ ኣቦ መናፍስቲ ግና ኢሉ ስለዚ እግዚአብሔር ናይ መንፈስና ኣቦ እዩ ማለት እዩ ንመንፈስና ዲሳይፕል ዝገብር እግዚአብሔር ይመስገን ካብ መንፈስና ብዝወፅእ ሓይሊ ንነፍስና ንስጋና ዝዕብልሎ ሓደ ነገር ጥንቃቕ ይግባአና እግዚአብሔር ይመስገን ኒቆላውያን ዝበሃል ትምህርቲ ኣሎ ክልተ ግዜ ኣብ መጽሓፍ ቅዱስ ኣብ ራእይ ዮሐንስ አይ ቲንክ ምዕራፍ 2 ካብ 6 ጀሚሩ ሓደ ንሰብ ኤፌሶን እንታይ ተባሂሎም ምኽሪ ኒቆላውያን ከዓ እንታይ ስለ ዝገበርካዮ ስለ ዝተጸየፍካዮ ወይ ከዓ ስለ ዝነዓቅካዮ እዩ ዝብል መስለኒ 2:6 ራእይ ዮሐንስ ወፂኻለይ ምራእኽዋ ነይራ 2:6 እንታይ ዝብል ምኽሪ ኒቆላውያን ቁጥራ ኣብቲ ታሕቲ ግን ጴርጋሞም ዝበሃል ቤተ ክርስቲያን ኣብ ቁጥራ 15 ከዓ እንታይ ኢልዎም ስለ ዝተዓገስካዮ ኢልዎ ንዑ ከዓ ኮሪ ኢሉ ስለዚ ኒቆላውያን ማለት ሓደ ካብቶም 7 ኣብ ግብረ ሐዋርያት ዝተመርፁ ነይሮም ዲያቆናት ሓቀይሮ ብመግቢ ገለገለ ዝተበሉ ሕጂ ኣብኡ እንታይ ነይሩ ግና ኣነ ነቲ ኣነ እውን ፀልኦ ዘለኹ ግብሪ ኒቆላውያን ንስኻ እውን ትፀልኦ ኢኻ ትፀልኦ ኢኻ እሞ እዚ ግዳም ኣለካ ፅቡቕ ነገር ኣለካ ኢልዎ ሕጂ ምኽሪ ኒቆላውያን እንታይ እንድሕር ኢልና ሰብ መንፈሱ እንድሕር ደኣ ዲሒኑ ብስጉእ ተገበረ ዝኾነ ሓጢኣት ጌጋሲ ፀገም የብሉን እዩ ዝብል ማለት እዩ ቃል ኣምላኽ ግን እንታይ ኢሉ ብዘንግሎ ስጋኹም መንፈስኩም ነፍስኩም ብዘይ መንቅብ ክርከብ ተሓሎ ኢሉ ማለት እዩ እቲ ኣብ መንፈስካ ዘሎ ሓይሊ ንነፍስኻን ንስጋኻን ክዕድል ዝኽእል ሓይሊ እዩ እግዚአብሔር ይመስገን እሱ እኮ ናይ እግዚአብሔር ሓይሊ እዩ ኣሕዛብ ንርስትኻ ወሰናት ምድርን ጥሬትካ ክበካ ለምነን እንዳበለስ ንስኻን ስድራ ቤትካን ክድሕን ኢኻ እንዳበለስ ንዓኻ ንምድሓን ክኸውን ዘይክእል ቃል ኣይኮነን ኣምላኽ ይመስገን ስለዚ ምኽሪ ኒቆላውያን ንየማን ገዲፍና ወይ ከዓ ንጎኒ ገዲፍና ቃል ኣምላኽ ግን እንታይ ይዛረብ መንፈስና እዩ ዝዛረብ ማለት እዩ እቲ ኩሉ ኣብ ቃል ኣምላኽ ዝውሃበልና ንዓና ንመንፈስና እግዚአብሔር ይመስገን ስለዚ ግና እቲ ኣብ ሰብ ዘሎ መንፈስን እግዚአብሔር ይመስገን እስትንፋስ ኩሉ ዝኽእልን እዩ ምስትውዓል ዝህብ ኢሉ ስለዚ እቲ ኣብ ውሽጢ ሰብ ዘሎ መንፈስ ንሱ እዩ እግዚአብሔር ካብኡ እዩ ዝጅምር ማለት እዩ ንሕና ቃል ኣምላኽ ከነንብብ ኮልና ብደገ ኢና ነንብቦ ወይ ከዓ በእምሮና ኢና ነንብቦ ናብ ውሽጥና ይንዳኣቱ ማለት እዩ እግዚአብሔር ክሰርሕ ከሎ ግና ካብ ውሽጢ ንደገ እዩ እግዚአብሔር ይመስገን እዚ ኣብ ብሉይ ኪዳን ከማን ኣብ ሓደ ግዜ ንሪኦ ማለት እዩ ሓደ ግዜ እግዚአብሔር ከናግፎም ሙሴ ምስ ሓተተ እንታይ ኢልዎ ኣብ ኢድካ እንታይ ኣሎ ኢልዎ ምልክት እዚ እግዚአብሔር ይመስገን ኣብ ውሽጥኻ ዘሎ ሓይሊ ንኹነታትካ ንስድራኻ ንኻልእ እውን ክኸውን ዝኽእል እዩ ማለት እዩ እግዚአብሔር ይመስገን እቲ ኣብ ሰብ ዘሎ መንፈስን ኤልዩ ዝበሃል ናይ ኣምላኽ ሰብ ሓደ ግዜ ከፀናንዕዎ ምስ መፁ እንተረኣዮም ሲ በቃ ኩሎም በእምሮ ዝዛረቡ ሰባት ጥራይ እዮም መሊኦም ገሊኦም እንኳ ዋላ ቃል ኣምላኽ እዮም ቃል ኣምላኽ እንዳጠቐሰ በእምሮ ዝዛረብ ሰብ እውን ኣሎ እዩ ማለት እዩ ምኽሪ ኣምላኽ ከምፅሉ ይከኣሉን ዋላ ሓንቲ ከፀናንዕዎ ይክእሉን ምኽሪ ኣምላኽ ከም ዘይኮነ ብምንታይ ትፈልጥ በቃ ክፀናንዕ ኣይከኣለን እዮም ክፀናንዕ ኣይከኣለን እንታይ መስለካ ሓጢኣት ተዘይትገብር ነርካ ከምዚ እኮ ይምኾነን ከምዚ እኮ ይምኾነን ከምዚ እኮ ይምኾነን ሓደ ግዜ እንዳሓዘን እንከይድ ኮለና ድሕር ዳኣ ዝበሃል ተዘይብልካ ኣብ ሓፈሻዊ ኣብ ዝኾነ ነገር እንተዘይበልካ ፅቡቕ እዩ መስሓር ኣይሓሰብኮን ግን ዝበሃል ማለት እንታይ ማለት ይኽብል ደሊ እግዚአብሔር ይመስገን ዝበሃል ዘይብልካ እንድሕር ዳኣ ኢልካ ክትባላሹ ኢኻ ማለት ይኽብል ደሊ ሓደ ግዜ ከዓ ፍቃዱ እንዲ ኮይኑ ከመይ ጌርካ ትፈልጥ ሞት ናይቲ ሰብ ፍቃዱ ምዃኑ ሓደ ዝገርም ዝኾነ እንታይ ክብል ኢለ ኣብ ማውታ ናይ ሰብ ብዙሕ እንድዩ ግን ሓፈሻዊ እግዚአብሔር ይመስገን ሰብ ምማቱ ግን ኣይተርፎን እዩ
ጽቦቱ ማለት እዩ ግን እንታይ ይኽብል ደሌ ፍቃዱ ኮይኑ እንድዩ ምቕባሉ እዩ ገለ ምባል እዚ ናይ እቲ ፍጥረታዊ ሰብ ኢልና ቃል ኣምላኽ ክነግረና ከሎ ሓቀዶ ናቹራል ማን እዩ ዝብሎ እቲ ፍጥረታዊ ሰብ እንታይ ዝሓስብ ኢሎ በቃ ናይ ምድሪ ይድሓስብ ኢሉ ቃል ኣምላኽ እቲ ፍጥረታዊ ሰብ እንታይ ይድሓስብ ናይ ምድሪ ይድሓስብ ጴጥሮስ ኮ ጌጋ ዘረባ ይተዛረቦን ጽቡቕ ዝመስል ዘረባ ይተዛሪብዎ ማለት እዩ ኣብዚ ቦታ እዚ ግን ኤልዩ ዝበሃል ሰብ በቃ ኣነሲ ኢልዎም ንእሽተይ ስለ ዝኾንኩ በቃ ስቂለ ሰምዓኩም ፀኒሐ ተን መዓልታት ሲ ይዛረባ እየን ምኽሪ ከዓ ካብ ዓበይቲ ዝመፅእ ኢለ ስቂለ ፀኒሐ ኢሉ ግን ተስተውዓል ኩሉስ ከምኡ ይኮነን መንፈስ እግዚአብሔር እንታይ ዝገብር ምስትውዓል ዝህብ ኢሉ እግዚአብሔር ይመስገን መንፈስ እግዚአብሔር ግና ክትብሰብ ዘሎ መንፈስን እስትንፋስ ኩሉ ዝኽእልን እዩ ምስትውዓል ዝህብ ሕጂ መንፈስ እግዚአብሔር እዩ ኣብ ውሽጢ ብርሃን ኣብ ውሽጢ ሰብ እንታይ ዝገብር ብርሃን ዝህብ ኣምላኽ ይመስገን ስለዚ ኢሳያስ ኣቱም ደቂ ያዕቆብ ብብርሃን እግዚአብሔር እንታይ ግበሩ ኢልዎም ተመላለሱ ኢልዎም ማለት እዩ ኣምላኽ ዝተመስገነ ይኹን እዚ ብርሃን እዚ ብምንታይ ዝበርህ ገለ ነገር ክንርኢ ጽቡቕ እዩ እግዚአብሔር ይመስገን ቃል ኣምላኽ ከም ዝብለና ማለት እዩ ብዛዕባ ምስትንታን ክንሓስብ ከለና ብዝተረፈስ ኣሕዋተይ ኢሉ ቃል ኣምላኽ ክትዋላ ክትገብሮ ዘለካ ነገር ክትነብሮ ዘለካ ጥራይ ዘይኮነስ ክትሓስበሉ ዘለካ ከማን ፓራሜተር ኣቐሚጥልካ እዩ ማለት እዩ ክትሓስቦ ዘለካ ዋላ ካብ ክትሓስብ ከለካ ጀሚርካስ ኢሉ እንታይ ኢሉ ፊልጵ ምዕራፍ 4 ቁጥር 8 ብዝተረፈስ ሓቂ ዘበለ ርዝነት ዘበለ ተፈታዊ ዘበለ ንጹህ ዘበለ ኣእምሮኻ ከማንሲ ብኡ ኣኩፓይ ክትገብሮ ይግባእካ እዩ ኢሉ ቃል ኣምላኽ ደጋጊሙ እንድሕር ዳኣ ሓደ ሰብ ከስተንትኖ ጀሚሩ ብርሃን እግዚአብሔር ኣብ ውሽጢ እዩ ዝረክብ ማለት እዩ ብቐሊል ዝበለ መገዲ ክረድኦ ምስ ደለየ እግዚአብሔር ንኢያሱ በርቲዕዎ እቲ መገዲ ሙሴ ምስ ሞተ ብኸመይ ኢና ክንከይድ በቃ ሕቶ ኮይንዎም በርቲዕዎም ገለ ማለት እዩ እግዚአብሔር ግን እንታይ ኢልዎም ነቲ ኣብኡ ተፃሕፈ ተጠንቂቕካ ክትገብሮ ተደሊኻ ለይትን መዓልትን እንታይ ግበሮ ኢልዎ ኣስተንትኖ ኢልዎ እግዚአብሔር ይመስገን ለይትን መዓልትን እንታይ ግበሮ ኢልዎ ኣስተንትኖ ሰብ ነቲ ዘስተንትኖ ነቲ ዝሓስቦ ነቲ ዝውዕሎ ናይ ምጥፋእ ተኽእሎ ኣለዎ ማለት እዩ ሕጂ ግን ጥራይ ኮና ንዛረብ ዘለና ናይ እግዚአብሔር መንፈስ ግን ብርሃን ኣብ ምንታይ ዝዛረብ ኣብቲ ኣብ ውሽጢ ሰብ ዝተዘረበ ወይ ከዓ ዝተነገረ ቃል እዩ ዝዛረብ ማለት እዩ ኣብኡ ብርሃን ዘበርህ እግዚአብሔር ይመስገን መንፈስ ጥበብን ምግላፅን ሓደ ናይ ኣምላኽ ሰብ ከምኡ ኢሉ ኣሎ እንታይ ኢሉ 12 ዓመት ኣገልጋሊ ነይሩ እሞ ንፉዕ ኣገልጋሊ ነይሩ ብጣዕሚ እግዚአብሔር ከዓኒ ፓስተር ክኸውን ፀዊዕኒ ኢሉ ሓሲቡ 12 ዓመት 3 ቤተ ክርስቲያናት መሪሑ ማለት እዩ እዚ ቱልሳ ኦክላሃማ ቀደም ዘንበብኮ መፅሓፍ እዩ ናይ 20 ክፍለ ዘመን ሓደ ካብቶም ዓበይቲ መምሃራን እሱ እንታይ ኢሉ ሽዑ ኣብ ሓደ እዋን ግን ኢሉ በቃ I felt like I was doing something wrong ኣብ ሓደ እዋን ሲ ስታግናንት ኮይነ ኢሉ በቃ ከዓቢ ከኣልኩን ኢሉ ከዕብየ ከኣልኩን ነቲ ቤተ ክርስቲያን ኣነ እውን ከዓቢ ከኣልኩን ኣገልግሎተይ ከዓቢ ከኣለን ኣብ ሓደ እዋን ሲ ደው ኢለ ይብል እሞ ሬው ኤፌሶን ምዕራፍ 1 ካብ ቁጥሪ 17 18 ተንቢብናዮ እግዚአብሔር መንፈስ ጥበብን ምግላፅን ገይሩ እዩ ዝኸፍቶ ይብለና ኣምላኽ ይመስገን ጳውሎስ እሱር እዩ ነይሩ ኣብቲ ዝተኣስረሉ ቦታ ግን ሓንቲ ነገር ገብረሎም ይኽእል ነይሩ ማለት እዩ ሓንቲ ኣበርክቶ ክገብረሎም ዝኽእል ነበረ እቲ ልክዕ ንጳውሎስ ዝበርሃሉ ብርሃን እቶም ኣብ ኤፌሶን ዝነበሩ ቅዱሳን ምእንታን ክበርሃሎም እግዚአብሔር መንፈስ ጥበብን ምግላፅን ክህበኩም እዚኣ ጽልየልኩም ኣለኹ ኢልዎም እግዚአብሔር እንታይ ክህበኩም ኢልዎም ጥበብን ምግላፅን ንቓል እግዚአብሔር ዝኸፍቶ መንፈስ ቅዱስ ጥራይ እዩ ኣምላኽ ዝተመስገነ ይኹን እንታይ ይብለና 1:17 ዕንቲ ልብኹም በርሂዩ ተስፋ ጽውዓኡ እንታይ ምዃኑ ርስቲ ሃብቲ ርስቲ ክቡር ኣብ ቅዱሳን ክትፈልጡ ኢሉ እግዚአብሔር ቅድሚያ ግን እንታይ ኣላ መንፈስ ጥበብን ምግላፅን ምእንታን ክህበኩም ኢሉ እግዚአብሔር ይመስገን ቃል ኣምላኽ ክበርሃልካ ኩሉ ግዜ ናብ እግዚአብሔር ምጽላይ ዓብ ነገር እዩ እግዚአብሔር ይመስገን ማለት እዩ 6 ወርሒ ሙሉእ ሲ ከም ዝጸለየ ይነግረና ኣብቲ መጽሓፉ እግዚአብሔር ይመስገን እግዚአብሔር ድማ ሽዑ እንታይ ኢልዎ ንስኻ መምህር ኢኻ ኢልዎ ዓብ ቤት ትምህርቲ ከፊቱ በፂሐ ከይደ ነይረ ዓብ ቤት ትምህርቲ ዓብ ሌጋሲ ኣለዎ ማለት እዩ እግዚአብሔር ይመስገን እንታይ ክብል እየ ዝደሊ እግዚአብሔር መንፈስ ጥበብን ምግላፅን ምዝህበካ ጥራይ እዩ ቃል ኣምላኽ ክትከፍቶ ትኽእል ብኻልእ መገዲ በዋላ ሓንቲ ነገር ኣይክፈትኒ ማለት እዩ ብኻልእ መገዲ ንቃል እግዚአብሔር ክትከፍቶ ኣይትኽእልኒ ኢኻ ምክንያቱ ቃል እግዚአብሔር እንታይ ዋና ኣለዎ ናይ ቃል ኣምላኽ ዋና እግዚአብሔር እዩ እግዚአብሔር ይመስገን ንሱ ምስ ከፈተልካ ጥራይኻ እንታይ ዝገብር ረክብ ትኽእል ማለት እዩ ኣምላኽ ዝተመስገነ ይኹን ምእዛዝ ድማ
حدا خابتي أقداس نجار إجزابير يمسكن كلام لاخ زبر هالكان نجار نحرد عبد تصبح عندها تأزز كيخيت كحنت قال الله بارسي انتايد أيو خما يصحف في له بزعب إسرائيل وين كزارب كله عينتهم كي رأيا أذانمون كي سمعا أملاخ كأخسع لهم معلتي انتهي هابو ميلو منفس مبعزاز هابو ميلو حجي كلام لاخ كيس توعلوه سلازي تأززون تاجرهم تقال أملاخ خفت الله ما يقالن مالتي بقى تقصنا تقصو يسوس مسمص خمان زنعوم إلوستو زمص كاستوعلو حساب زي يقولوا خوينهم مالتي مخنياتهم تاي سلازخونه يلنا عينتهم كيريا اذانهم كيسمع املاك سعلهم معلت زبل زلو نتم حريات رغبوا اسرائيل نتزدلوا ايرخبون قدمي بزعبا زي ازازهم يتزارب سلاز املاك ون سنتاي يقبري مالتي نسب نسو يزغفتلو ازاز نتاس تقلصت له قال ازاز كله نتاس تخفتت له برهان ازاز كله بحد بوتا قدم وانجيل زبر حالهم سدراني رممو لمنتاي يخم زي تمصو بيت كريستياني لمسحاتكم باي نحناس بالتلفزيون نكاتاتلكم هو صبو ما نمنتاي زي تمصو اذا ما زماننا بزعد زلوسي كما مسخمهم مخنا خنفلت ايدلنا يلوم مالتي حج انت يا خبلي له كلام لاخ نغرنا صور نغر انت يالو ابقد مسب استامنن يلو እግዚአብሔር ንምንታይ ይኹም ዝደልን ድሕሪብና እግዚአብሔር ንምእዛዝ በጣም ይዝደልዮ ማለት እዩ እግዚአብሔር ይመስገን እግዚአብሔር እንታይ ይደሊ ምእዛዝ ይደሊ ማለት እዩ እግዚአብሔር ይመስገን ቃል እግዚአብሔር ዝነግረና ነገር እንታይ ያለው አምላኽ ንባሮቱ ምግላጽ ይቦም ማለት እዩ ንአገልገልቲ ምብላህ ንኣብነት ከም ዝኽን መሃሮ ዘለና ሕጂ ዝጠቅም ነገር نحد الله እግዚአብሔር ይመስገን መንፈስ እግዚአብሔር ከም ዝብለና እሱ መምህር ይብለና መምህራን ካል ይኹ ይብለና ግን እስኻትኩም እንታይ ኣለኩም ኢሉ ቅብአት ካብ ቅዱስ ኣለኩም ኢሉ እግዚአብሔር ይመስገን ቃል አምላኽ ክንገር ከሎ ኣብ ውሽጥኻ ዘሎ ናይ እግዚአብሔር ቅብአት እዚ ንዓኻ ዝኸውን ቃል ይብለካ እዚ ንዓኻ ይብለካ ወላ ተሰብ ኳላ ብጎርሁን ተዛረበ ኾን ኸዲ እዚ ግን ንዓኻ እዚ ንዓኻ ይብለካ እግዚአብሔር ይመስገን የብርሃልካ ማለት እዩ ቅብአት ካብ ቅዱስ ኣለኩም ንኹሉ ኻ እንታይ ትገብሩ ኢኹም ኢሉ ትፈልጥዎ ኢኹም ኢሉ ሰቦ እግዚአብሔር ሐዋርያት ሰዲዱ ይብለና ነቢያት ሰዲዱ ይብለና ሓቀይኖ መምህራን ልኢኹ ይብለና ብዝተፈላለየ ጸጋ ዝድላኹ ግድን ኣብዚ ሎካል ቤተ ክርስቲያን ጥራይ ክህልው ኢልና እንተሓሲብና ናይ እግዚአብሔር ጸጋ ተኻፈልቲ ኣይንኸውን ኢና ማለት እዩ እግዚአብሔር ግና ሰቦ ጳውሎስ እንታይ ኢልዎም ኣሎ ንሰብ ቆሮንጦስ ብመቄዶንያ ክሓልፍ ከለኹስ ኢሉ ኣብቲ ምዕራፍ 2 كعبت أقام أنت عنك تروح ويلسي كل تتريب قبر حاسبة اليوم كعبت مالت دبل مالت حكي كل تجزي حجي أولوس بممسوط رايز روح بوت أقاله بخلوه زي ركب مالتي أولوس مسيو حنتقط أقاه يبوم كالي تخاص أقاه يبوم خيدليس كعبت أقام أنت عنك تروح ويلسي نمك إلنا يخلف كم ذا حسب أمه دي سلطة حساب ترايك حلف كل ما الأخت تصحف كله مالتي إجزابير يمسكن أبتينا أملاخ سب بس حل أوان أبتينا إجزابير سب من الأخت زبر حل أوان أملاخ يمسكن إجزابير نتهزبي ويكاني نتمحور أملاخ يكيب كتكون من تانك تعبي من تانك تهنس إلوز اللي هون إجزابير أقل قالي مالتي إجزابير يمسكن نت أملاخ زلا أخو جفت نتحت ورديلو مركوخ أمرخه نسبات كأنتاي وهبتها بيلو أنتاي وهبت هيبو نا إجزابير كبأت نا إجزابير قال نا إجزابير ملكوته وحساب تسكي مزمت نا إجزابير أقل قالي خاتو هذا اللي خاملتي فقلت لكم نحنا مصحف هينوك زبالة له عندنا حكينا سمعكم ما يتفضلون أب عالم زلوا وانا أرثوذكس ولا أرثوذكس يزبلكم أي قبلون يز مصحف زي ولا أب قبط زلوا يقبلوا أب هند زلوا يقبلوا أب روسيا زلوا أب يوكرين زلوا أب زخون بوتا يقبلوهم يوم حجين انتهى مالتي نحرد مستا body of Christ أب تسالسك في الزمن جميرو وانجيل مسأتو أب تحمشك في الزمن مستا أكل كريستوس زلا توتالي يركب زي نبورو مالتي كاب شو زمانات يعيزو سلازي مصحف سير هينوك أنت يا قبلتي أبي رترانا بيتوبيان تراي انت يا قبلي لا انت حرد اتجزي أبير أبتي أكل كريستوس زلقوت سجع مستا أكل كريستوس كأني حبرت مولو انت حرد أزي بالكا اتجزي أبير أب زمانات زقول صزلوت سجعن مخرن حساب أملاخن قديف كا أبتنات كان قرط يا خش كشكات أتو مالتي زابير يمسكن
እግዚአብሔር ንማሕበሩ እንታይ ዝገብራ ኣብ ዝተፈላለየ ዘመን ብዝተፈላለየ ጸጋ ዘገልግሉ ናይ ኣምላኽ ሰባት ይልከላ እዩ ማለት እዩ ስለዚ ንገሊኦም እንታይ ገይርዎም ኢልና ከምዚ ገይርዎም ንገሊኦም ከምዚ ገይርዎም ኢሉ ሊእኹሎ ማለት ስለዚ ናይ እግዚአብሔር ቃል ግን ኩሉ ግዜ በዚ ቢሉ በቲ ቢሉ መጽኡ ብዝተፈላለየ መገዲ ክመጽእ ክእል እዩ እግዚአብሔር ይመስገን መጨረሻ ግን ንዓና እዩ መጨረሻ ንመን እዩ ንዓና እዩ ጌጋ ትምህርቲ ከይመሃር ጌጋ ሓሳብ ከይኣትወኒ ኢልካ ምፍራሕ መንፈስ እግዚአብሔር ኣብ ውሽጥኻ ኣሎ ኣምላኽ ይመስገን ቅብኣት ካብቲ ቅዱስ ኣለኩም ኢሉ ንኹሉ ከዓ ትፈልጥዎ ኢኹም ኢሉ ሓደ ካብቲ ምልክት እንታይ ኢለና ቃል እግዚአብሔር ኣብቲ ግዜ እቲ ድማ ሓሶቲ ነቢያት ተንስኦም ነበሩ እሞ ሕጂ ከዓኒ ሓሶት መምሃራን ኢሉ እዚኣቶም ኩሉ ግዜ ቀዳመይቲ ዝገብርዎ ነገር እንታይ እዮም ኢሉ ኣብ ርክሰት እዮም ዝመላለሱ ኢሉ ሓደ ካብቲ ናይ እግዚአብሔር ምኽሪ ወይ ትምህርቲ ድዩ ኣይኮነን መፍለጥ ዝኾነካ እንታይ ናብ ቅድስና ገጹ ድዩ ዝደፍኣካ ወላስ ናብ ሓጢኣት ናብ ትጋት ድዩ ዝደፍኣካ ናብ ሸለልትነት ቅብኣት ካብቲ ቅዱስ ኣለኩም ንኹሉ ከዓ ትፈልጥዎ ኢኹም ኢሉ እግዚአብሔር ይመስገን ስለዚ ብብርሃን እግዚአብሔር ንመላለስ ኣምላኽ ይመስገን ናይ እግዚአብሔር ቃል ንዓና ዝተዋሃበ ቃል እዩ እግዚአብሔር ይመስገን እግዚአብሔር ድማ በዚ ብርሃን እዚ ገይሩ ኣብ ህይወትና ምትንሳእ ይገብር እዩ ኣምላኽ ይመስገን እንጽልይና እግዚአብሔር ይባረኽ